እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 13 የካቲት 2015 መደብና መጀመርያ ዕለታዊ ዜና ክነቕርብ ኢና። ብድሕሪ እዚ ኸዓ ተዘክሮታት ታሪኻዊ ምሕራር ከተማ ባጽዕ ወይ ስርሒት ፈንቅል ክቕጽል እዩ። ሰናይ ምክትታል ንምነየልኩም። جيناك دافرين سيل غضب السنين كله. جيناك دافرين سيل غضب السنين كله. أطوقنا من الويل، أطوقنا من الويل، خلى الكلاش ينساه. لعلع وشد الحيل، خلى الكلاش ينساه. لعلع وشد الحيل، باصع صباح الخير، باصع صباح الخير. جيناك ونحن فداك من الجبل نازلين، جيناك ونحن فداك من الجبل نازلين، من السهل جيناك حالفين قسم ويمين. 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 جيناك غواصات من البحر مارقين، جيناك غواصات من البحر مارقين، شبان يعدوا الليل، شبان يعدوا الليل. ما بخافوا من الموت، لاعبين معاه شليل. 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 باصع صباح الخير، باصع صباح الخير. እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ውሽጢ እዛ ሒዝናያ ዘለና ወርሒ የካቲት 2015 ጥራይ 18 ሰራሕተኛታት ሚኒስትሪ ዜና ናብ ጎረባብቲ ሃገራት ከም ዝሃደሙ ተገሊጹ። ኣብ ዞባ ማእከል ምዕዳል መሬት ክጅምር ምዃኑ ዝጋዋሕ ዘሎ መደባት ዕላምኡ ነቶም ኣብ ወጻኢ ዝርከቡ 2% ካብ ምኽፋል ሓንጊዶም ዘለዉ ዜጋታት ንምሕባልን ንምስንባድን ከም ዝኾነ ተሓቢሩ። ስርዓት ኣስመራ ንዘስግእዎ ዘለዉ ላዕለዎትን ማእከሎትን ወተሃደራውያን ሓለፍቲ ካብ ስልጣኖም ንምእላይ ኣብ ረቀቕቲ ሽርሕታት ይሰርሕ ከም ዘሎ ተቓሊዑ። ኣብዚ ቅንያት እዚ ኣብ ማእከላይ ባሕሪ ህይወቶም ስኢኖም ዘለዉ ኣማኢት ስደተኛታት ንድኻማት ሃገራት ኤውሮጳ ልዕሊ ካልእ እዋን ዘቃልዕ ከም ዝኾነ ተሓቢሩ። ፖሊስ ዓዲ ጥልያን ኣብ ዘይሕጋዊ ንጥፈታት ንግዲ ደቂ ሰብ ተዋፊሮም ዝጸንሑ 25 ኤርትራውያን ገበነኛታት ከም ዝቐየደ ተሓቢሩ። ንነጻነት ሓበሬታ ማሕንቆ ኮይነን ካብ ዘለዋ ሃገራት ኤርትራ ኣብ ቀዳማይ ደረጃ ከም እትርከብ ጋዜጠኛታት ብዘይዶብ ኣመልኪቱ። ዝርዝር ዜና። ኣብ ውሽጢ እዛ ኣፋሪቕናያ ዘለና ወርሒ የካቲት 2015 ጥራይ 18 ሰራሕተኛታት ሚኒስትሪ ዜና ዶብ ሰጊሮም ናብ ጎረባብቲ ሃገራት ከም ዝሃደሙ ምንጭታት ድምፂ መድረኽ ካብ ከተማ ኣስመራ ሓቢሮም። እዞም ኣብ ጨንፈራት ቴሌቪዥን፣ ሬድዮን ጋዜጣን ክነጥፉ ዝጸንሑ 18 ጋዜጠኛታት ኣብ ውሽጢ ክልተ ሳምንቲ ምስውዋሮም ኣብ መሳርዕ ስራሕ እቲ ሚኒስትሪ ርኡይ ሃጓፍ ተፈጢሩ ከም ዘሎ ዘመልከቱ ምንጭታትና፣ ብፍላይ ኣብ ክፍሊ ስነዳ ዝሰርሑ ዝነበሩ ክልተ ኣባላት ሓያሎ ሰነዳት ብኤሌክትሮኒካዊ ኣገባብ ሰፊሮም ወሲዶም ብምጥፍኦም ኣብ ልዕሊ ስርዓት ኣስመራ ከቢድ ራዕዲ ሰፊኑ ምህላው ኣፍሊጦም። ስርዓት ኣስመራ ነዞም ነቲ ስርዓት የሰክፉ እዮም ዝበሃሉ ሰነዳት ሒዞም ናብ ጎረባብቲ ሃገራት ሰጊሮም ዘለዉ ጋዜጠኛታት ንምህዳን ልዑል ቁጽሪ ኣባላት ስለያ ኣብቲ ዞባ ኣዋፊሩ ከም ዘሎ፣ ስድራቶም ሃዲሞም ዘለዉ ክልተ ኣባላት ክፍሊ ስነዳ ሚኒስትሪ ዜና ድማ ኣብ ጎድኒ ክፍሊ ኢሚግሬሽን ኣብ ዝርከብ ብባዶ ሓሙሽተ ዝጽዋዕ ፍሉይ ቤት ማእሰርቲ ተዳጒኖም ከም ዘለዉ ክፍለጥ ተኻኢሉ ኣሎ። ንንጹር ስም እዞም ኣገደስቲ ሰነዳት ሒዞም ተሰዊሮም ዘለዉ ጋዜጠኛታት ብዝምልከት ዛጊት ዝረኸብናዮ ሓበሬታ እኳ እንተዘየለ፣ ዓቐን ናይቲ ብኤሌክትሮኒካዊ መልክዕ ሒዞሞ ዝሃደሙ ሰነዳት ግና ኣዝዩ ብዙሕ ከም ዝኾነ ክረጋገጽ ተኻኢሉ ኣሎ። ኣብቲ ሚኒስትሪ ክውን ጽልዋ ዝነበሮም እሞ ዶብ ሰጊሮም ናብ ጎረባብቲ ሃገራት ዝሃድሙ ጋዜጠኛታት ብዞባውያን ሰለይቲ ስርዓት ኣስመራ ቀጻሊ ህድና ከም ዝካየደሎም ዝፍለጥ ኮይኑ፣ እዞም ኣገደስቲ ሰነዳት ሒዞም ተኸዊሎም ዘለዉ ኣባላት ሚኒስትሪ ዜና ክሳብ ኣብ ውሑስ ቦታ ዘብሉ ኩለንትናዊ ጥንቃቄታት ከመዝግቡ ሓያሎ ዜጋታት ይጽውዑ ኣለዉ። ካብ ዓመተ 2014 ዋሕዚ ኣባላት ሚኒስትሪ ዜና ናብ ስደት ብግህዶ ክዛይድ ከም ዝተራእየ ዘመልከቱ ናይ ቀረባ ተዓዘብቲ፣ ክኢላዊ ዓቕሚ እቲ ሚኒስትሪ ኣዝዩ ተዳኺሙ ከም ዘሎ፣ ነዚ ድኻማት እዚ ንምሽብላል ድማ ስርዓት ኣስመራ ምስ ጋዜጠኝነት ቀጥታዊ ኣምር ዘይብሎም ኣማኢት መንእሰያት ካብ ሃገራዊ ማእከል ሞያ ሳዋ ናብ ዓቕሚ ሰብ እቲ ሚኒስትሪ ክጽንብር ተገዲዱ ምህላው የረድኡ። ሚኒስትሪ ዜና ስርዓት ኣስመራ ልዕሊ ካልኦት ሚኒስትሪታት ጸቕጥን በደላትን ኣብ ልዕሊ ኣባላት ዝምዝገበሉ ቦታ ስራሕ ከም ዝኾነ ዘመልከቱ ጸብጻባት እውን፣ እዚ ጸቕጢ እዚ ኣብዘን ዝሓለፋ ሰለስተ ዓመታት ኣዝዩ ብምኽራሩ ድማ ቁጽሪ ናይቶም ናብ ጎረባብቲ ሃገራት ዘምርሑ ኣባላት እቲ ሚኒስትሪ ይውስኽ ከም ዘሎ እዮም ዘተሓሳስቡ። ኣብ ዞባ ማእከል ምዕዳል መሬት ክጅምር ምዃኑ ዝጋዋሕ ዘሎ መደባት መሰረታዊ ዕላምኡ ነቶም ኣብ ወጻኢ ዝርከቡ ግዱድ ግብሪ 2% ካብ ምኽፋል ሓንጊዶም ዘለዉ ዜጋታት ንምሕባልን ንምስንባድን ከም ዝኾነ ምንጭታት ድምፂ መድረኽ ኣብ ክፍሊ ጉዳያት ወጻኢ ካብ ዝርከቡ ኣባላት ዝረኸብዎ ሓበሬታ ምርኩስ ብምግባር ኣቃሊሖም። ኣብ ወጻኢ ሃገራት ዝርከባ ቆንስላትን ማሕበረ ኮማትን እቲ ስርዓት ብ1 የካቲት 2015 ተመሓላሊፉለን ብዘሎ ናይ ስራሕ ትእዛዛት መሰረት፣ እተን መሓውራት ንቐጥታዊ ንጥፈታትን ኣበርክቶን ዜጋታት ብምምማይ ንተዓድሎ መሬት ቀዳምነታት ክሰርዓ ዘገንዝብ ምዃኑ ክፍለጥ ተኻኢሉ ኣሎ። እቲ ተመሓላሊፉ ዘሎ ትእዛዝ ዝኾነ ነቲ ስርዓት ዝቃወም ይኹን ምስ ደንበ ተቃውሞ ዝተጸንበረ ዜጋ መሬት ክጥየሰሉ ከም ዘይኮነ ዘረድእ ምዃኑ ዘመልከቱ ምንጭታትና፣ ስርዓት ኣስመራ ንመሰረታዊ መሰል ዜጋታት ብመንጽር ፖለቲካዊ ተኸታልነቶም የማእዝኖ ከም ዘሎ ዘነጽር ከም ዝኾነ ተሓሳሲቦም። ስርዓት ኣስመራ ሕቶ መሬት ከም ቀንዲ ሜላ ንምዕዳግ ተማእዛዝነት ህዝቢ ክጥቀመሉ ምጽንሑ ዝፍለጥ ኮይኑ፣ ብፍላይ ኣብ ወጻኢ ዝርከቡ ዜጋታት ኣብ ልዕሊ እቲ ስርዓት ቀጥታዊ ተቃውሞ ከየመዝግቡ በቲ ኣብ ውሽጢ ሃገር ዘለዎም ንዋትን ብጽሒትን ክቆጻጸሮም ከም ዝረአዮም ሓያሎ ወገናት ዘገንዝቡ። ኣብ ወጻኢ ዝርከብ ዜጋ ብመልክዕ ቦንድ ዝወነኖ መሬት ሃኒጹ ከይዛዘሞ ኣብ ሰንፈላል ተሪፉ ከም ዘሎ ወሲኾም ዘመልከቱ ምንጭታትና፣ እዚ ናይ ሕጂ ተተሊሙ ዘሎ ምጥያስ መሬት ንተመሳሳሊ ሃልኪ ህዝባዊ ርክባት ከይኮነ ከም ዘይተርፍ የፍእሙ። ኣብ ሰፊሕ ከባቢታት ዞባ ማእከል ንህዝቢ ዝተጣየሰ መሬት ብሰንኪ ምሕደራኣዊ ድኻማትን ርኡይ ሕጽረት ህንጻዊ ቀረባትን ዝበዝሐ ከም ዘይተዓመ እዩ ዝንገር። ስርዓት ኣስመራ ንዘስግእዎ ላዕለዎትን ማእከሎትን ወተሃደራውያን ሓለፍቲ ካብ ስልጣኖም ንምእላይ ኣብ ረቀቕቲ ሽርሕታት ይሰርሕ ከም ዘሎ ምንጭታት ድምፂ መድረኽ ሓቢሮም። ምንጭታትና ኣብ ሓበሬትኦም ኣብ ሚኒስትሪታትን ሲቪላዊ ጽፍሕታትን ክሰርሑ ዝጸንሑ ኣስታት 37 ሓለፍቲ ኣብ እምባተኸላን መደበር ታዕሊም ሳዋን ንወተሃደራዊ ምሕደራን ቅጺ ስርሓት ሚኒስትሪ ምክልኻልን ዝምልከት ስልጠና ይወሃቦም ከም ዘሎ፣ እዚ መደብ እዚ ድማ ብዘይ ኣፍልጦ ላዕለዎት ወተሃደራውያን ሓለፍቲ ሚኒስትሪ ምክልኻል ይካየድ ምህላው ክፍለጥ ተኻኢሉ ኣሎ። ኣብዚ ምስጢራዊ መደብ ስልጠና ዝሳተፍ ዝነበረ እሞ ነቲ ስርዓት ራሕሪሑ ናብ ውሑስ ቦታ ኣትዩ ዝርከብ ኢንጂነር ክፍሎም መረስዕ ማንጁስ ንምንጭታት ድምፂ መድረኽ ኣብ ዝሃቦ ቃለ ምስክርነት፣ መሰረታዊ ዕላማ ናይቲ ምስጢራዊ ትምህርቲ ነቶም ብስርዓት ኣስመራ ኣስጋእቲ ወይ ዘይቅቡላት ኮይኖም ዝርከቡ ሓለፍቲ ክፍለ ሰራዊትን በራጊድን ኣብ ሲቪላዊ ሓላፍነት ብዝጸንሑ ውልቀ ሰባት ንምቕያሮም ከም ዝኾነ፣ እዚ ድማ እቲ ስርዓት ክሳብ ክንደይ ካብ ሰራዊት ምክልኻል እታ ሃገር ተነጺሉን ርዒዱን ከም ዘሎ ዘነጽር ምዃኑ ኣፍሊጡ። ኢንጂነር ክፍሎም መረስዕ ኣብ ዘረብኡ፣ ንሱ ኣብ ኩባንያ ህንጻ ናይ ህግደፍ ይሰርሕ ከም ዝነበረ፣ ሃንደበት ብላዕለዎት ሓለፍቱ ተጸዊዑ ድማ ናብ ምክልኻል ተቐይርካ ኣለኻ ዝብል ትእዛዝ ስራሕ ከም ዝመጾ፣ ኣብ ሳዋ ኣብ ዝርከብ ክፍሊ መኮነናት ተጸንቢሩ ድማ ነቲ ምስጢራዊ ትምህርቲ ክወስዶ ከም ዝጀመረ ኣገንዚቡ። ናብ ሳዋ ኣብ ዝኣተወሉ ንሱን መማህርቱን ብሓላፍ ፖለቲካዊ ጉዳያት ህግደፍን ኣማኻሪ ፕሬዚደንትን ኣቶ የማነ ገብረኣብ ሰፊሕ መረዳእታ ከም ዝተዋህቦም፣ መሰረታዊ ዕላማ ናይቲ ትምህርቲ ድማ ንድኻማት ወተሃደራውያን ሓለፍቲ ንምጽጋንን ንዕኦም ኣሊኻ በቶም ሓደስቲ ተምሃሮ ንምትክኦምን ምዃኑ ከም ዝተነግሮም ኣፍሊጡ። ኣብቲ ኣቶ የማነ ገብረኣብ ዝሃቦ መረዳእታ፣ ሓለፍቲ ክፍለ ሰራዊታት ብሰንኪ ዘመዝግብዎ ዘለዉ ድኻማት ብዝሒ ሰራዊት የንቆልቁል ከም ዘሎ፣ መንግስቲ ነዚ ስለ ዝተረድአ ድማ ንዝኣምኖም ሲቪላውያን መራሕቲ ፍሉይ ፖለቲካውን ወተሃደራውን ትምህርቲ ብምሃብ ነቲ ድኻማት ኣብ ምኽላሱ ነቒሉ ምህላው እዩ ሓቢርዎም። ኣብዚ ቅንያት እዚ ኣብ ማእከላይ ባሕሪ ህይወቶም ስኢኖም ዘለዉ ኣማኢት ስደተኛታት ንመሰረታዊ ድኻማት ሃገራት ኤውሮጳ ልዕሊ ካልእ እዋን ዘቃልዕ ከም ዝኾነ ሓያሎ ኣህጉራውያን ትካላት ሰብኣውነት ይወቕሳ ኣለዋ። መንግስትታት ሃገራት ኤውሮጳ ኣብ ማእከላይ ባሕሪ ንዝካየዱ ስርሒታት ምድሓን ህይወት ስደተኛታት ብዕጽፊ ድሕሪ ምድስካለን፣ ኣብቲ ተኣፋፊ ማያዊ ኣካል ናይ ዝጠፍእ ዘሎ ህይወት ስደተኛታት ይዛይድ ምህላው ዘመልከታ ኣህጉራውያን ትካላት፣ ውድብ ሕቡራት ሃገራት ኣብዚ ጉዳይ እዚ ቀጥታዊ ምትእትታዋት ክሳብ ዘይገበረ፣ ህልቂት ስደተኛታት ኣብቲ ከባቢ ክብእስ ከም ዝኾነ ኣጠንቂቐን። ኣብዚ ሳልስቲ እዚ ኣስታት 250 ስደተኛታት ብጻዕቒ ተሳፊሮምለን ዝነበሩ ክልተ ጃላቡ ኣብ ማእከላይ ባሕሪ ድሕሪ ምጥሓለን ህይወቶም ከም ዝሰኣኑን ዛጊት ሬሳታት ናይ ዝወሓዱ ጥራይ ተረኺቡ ከም ዘሎን እዩ ዝግለጽ ዘሎ። ንመንነት ናይቶም ህይወቶም ስኢኖም ዘለዉ ስደተኛታት ብዝምልከት ዝተረኽበ ይኹን ዝተዋህበ ወግዓዊ መግለጺ ከም ዘየለ ዘመልክቱ ዘለዉ ናይ ቀረባ ተዓዘብቲ፣ ኣሃዱታት ስርሒት ምድሓን ህይወት ኤውሮጳዊ ሕብረት ሬሳ ግዳያት ኣብ ምውጻእ እውን እንተኾነ ዝሕቱል ንጥፈት የርእዩ ምህላዎም ወቒሶም። መንግስቲ ጥልያን ኣብ ማያዊ ከባቢ ማእከላይ ባሕሪ ኣብ ስርሒታት ምድሓን ህይወት ስደተኛታት ክነጥፍ ኣዋፊርዎ ዝጸንሐ ብማሬ ኖስትሩም ወይ ባሕርና ዝጽዋዕ ኣሃዱ ኣብ ምዝዛም ናይ ዓመተ 2014 ስርሑ ደው ከብል ድሕሪ ምእዛዙ፣ ኣብቲ ማያዊ ኣካል ብዝኽሰቱ ሓደጋታት ህይወቶም ናይ ዝስእኑ ዘለዉ ስደተኛታት ቁጽሪ ብርኡይ ክውስኽ ምጽንሑ እዩ ዝንገር። መንግስቲ ጥልያን ኣብ ስርሒት ምድሓን ህይወት ማሬ ኖስትሩም ኣስታት 128 ሚልዮን ዩሮ ኣብ ዓመት ሰሊዑ፣ ክሳብ ማያዊ ከባቢታት ሰሜናዊ ኣፍሪቃ ኣብ ዝዝርጋሕ ናይ ኮለላን ድሕነትን ንጥፈታት ይጽዕት ምንባሩ ዝዝከር ኮይኑ፣ ኣብዚ እዋን እዚ እቲ ዕማም ተረኪቡ ኣብ ማያዊ ገማግም ማእከላይ ባሕሪ ናይ ኤውሮጳ ጥራይ ተሓጺሩ፣ ብኤውሮጳዊ ሕብረት ናይ ኣስታት 35 ሚልዮን ዩሮ ጥራይ ምወላ ተገይሩሉ ዝሰርሕ ዘሎ ስርሒት ምድሓን ህይወት ኤውሮጳ ፎርቴክስ፣ ኣብ ምድሓን እቶም ኣብ ሓደጋታት ባሕሪ ዝወድቁ ስደተኛታት ዝተሓተ ውሕስነት ኣንጺፉ ከም ዘሎ እዮም ናይ ቀረባ ተዓዘብቲ ዝወቕሱ። ሓያሎ ተንተንቲ ፖለቲካ እቲ ከባቢ ይገልጽዎ ከም ዘለዉ፣ ኤውሮጳዊ ሕብረት ነቶም ማእከላይ ባሕሪ ሰጊሮም ናብ ኣህጉሩ ዝኣትዉ ዘለዉ ስደተኛታት ከም ማላውያን ስደተኛታት ጥራይ ገይሩ ይወስዶም ብምህላዉ፣ ኤውሮጳዊ ሕብረት ንዋሕዚ እቶም ብዝተፈላለዩ ጸጥታውን ፖለቲካውን ድፍኢት ተቐሲቦም ዝስደዱ ዘለዉ ስደተኛታት ኣብ ምግታእ ተረርቲ መርገጺታት ይኽተል ከም ዘሎ፣ እዚ ድማ ነቶም ተሓለቕቲ ሰብኣውነት ኢና ኢሎም ዝምድሩ መንግስትታት እቲ ሕብረት ዘምሕረሎም ከም ዘይኮነ የረድኡ። ካብዞም ኣብዚ ቅንያት እዚ ብህይወት ዝደሓኑ ግዳያት ናብ ከተማ ላምፔዱዛ ድሕሪ ምእታዎም ይገልጽዎ ከም ዘለዉ፣ ኣብዚ እዋን እዚ ኣብ ማእከላይ ባሕሪ ዘሎ ኩነታት ኣየር ንሓደጋ ዝቃላዕ ምዃኑ ፍሉጥ እናኾነ፣ ኣብ ሊብያ ዝርከቡ ኣሰጋገርቲ ነቶም ስደተኛታት ሓይሊ ብረት እናተጠቕሙ ብግዲ ናብ ጃላቡ ክድይቡን ጉዕዞኦም ክጅምሩን ከም ዝደፋፍእዎም ክፍለጥ ተኻኢሉ ኣሎ። እዚ ናይ ዝሳለስቲ ህልቂት ስደተኛታት ምስቲ ኣብ ማያዊ ገማግም ደሴት ላምፔዱዛ ኣብ 2013 ዝተረኣየ ህልቂት ከም ዝማሰል ዘመልከቱ ጸብጻባት፣ ሃገራት ኤውሮጳ ጠንቂ ስደት ንዝኾኑ ዘለዉ ስርዓታትን ፖለቲካዊ ኩነትን ኣብ ምጽጋን ከይጸዓታ፣ ናብ ሃገረን ዝመጹ ዘለዉ ስደተኛታት ክዓግታ ጥራይ ምፍታን ንዝበኣሰ ህልቂት ከምርሕ ከም ዝኾነ ስክፍታኦም ይገልጹ ኣለዉ። ፖሊስ ዓዲ ጥልያን ኣብ ዘይሕጋዊ ንጥፈታት ንግዲ ደቂ ሰብ ተዋፊሮም ኣብ ልዕሊ እቶም ካብ ሃገሮም ብጸገም ተሰዲዶም ናብ ዓዲ ጥልያን ዝኣትዉ ኣሕዋቶም ኣደራዕ ከውርዱ ዝጸንሑ 25 ኤርትራውያን ገበነኛታት ከም ዝቐየደ ካብቲ ሃገር ዝተፈነወ ዜና ኣቃሊሑ። ፖሊስ ዓዲ ጥልያን ኣብ ልዕሊ እቶም ናብታ ሃገር ብማእከላይ ባሕሪ ዝኣትዉ ኤርትራውያን ስደተኛታት ልዑል መጠን ገንዘብ እናኽፈሉን ናብ ካልኦት ሃገራት ኤውሮጳ ክንሰደኩም ኢና እናበሉን ኣብ ናይ ስስዐ ተግባራት ተዋፊሮም ዝጸንሑ ገበነኛታት ካብ 2013 ፈሊሙ መርመራታት ከካይድ ከም ዝጸንሐ፣ መርመራኡ ምስ ደምደመ ድማ ኣብዚ ቅንያት እዚ ክቕይዶም ከም ዝወሰነ ክፍለጥ ተኻኢሉ ኣሎ። እዞም ተቐይዶም ዘለዉ 25 ገበነኛታት ኣብ ሃገሮም ተባዒዶም ናብ ሃገራት ኤውሮጳ ኣብ ልዕሊ ዝኣትዉ ኤርትራውያን ኣሕዋቶም ክፍጽምዎ ዝጸንሑ ናይ ምትላል ተግባራት ንዘይሰብኣዊ ባህሪኦም ዘመስክር ከም ዝኾነ ዘረድኡ ናይ ቀረባ ተዓዘብቲ፣ ኣብ ልዕሊኦም ዝውሰድ ፍርዲ ተሪር ከይኮነ ከም ዘይተርፍ ኣሚቶም ኣለዉ። ፖሊስ ዓዲ ጥልያን ኣብ ሃገሩ ብሓፈሻ፣ ኣብ ከተማ ሚላኖ ድማ ብፍላይ፣ ኣብ ዘይሕጋዊ ንግድን ምስግጋርን ደቂ ሰብ ዝሰርሕ ረቂቕ መርበብ ከም ዘሎ ካብቶም ናብ ካልኦት ሃገራት ኤውሮጳ ክሰግሩ እንከለዉ ዝሓዞም ኤርትራውያን ስደተኛታት ክርዳእ ድሕሪ ምኽኣሉ እዩ ኣብ ልዕሊ እዞም ቀይድዎም ዘሎ 25 ገበነኛታት መጽናዕትታት ከካይድ ጸኒሑ። ንናጽነት ሓበሬታ ማሕንቆ ኮይነን ካብ ዘለዋ ሃገራት ኤርትራ ኣብ ቀዳማይ ደረጃ ከም እትርከብ ኣብ ፈረንሳ ዝመደበሩ ተጣባቒ ጋዜጠኛታት ሪፖርተርስ ዊዛውት ቦርደርስ፣ ማለት ጋዜጠኛታት ብዘይ ዶብ፣ ብሓሙስ 12 የካቲት 2015 ኣብ ዝዘርግሖ ዓመታዊ ጸብጻቡ ደጊሙ ኣመልኪቱ። እቲ ስፍሪ ዓለማዊ ነጻነት ፕሬስ 2015 ኣብ ትሕቲ ዝብል ዓመታዊ ሰነድ ዝሰፈረ ሓበሬታ ከም ዘነጽሮ፣ ኤርትራ ንሰሜን ኮርያ፣ ቻይና፣ ቱርክሜኒስታንን ሶርያን ቀዲማ ኣብ ዝተሓተ መሳልል ተቐሚጣ ምህላዋ ኣረዲኡ። እዚ እዋናዊ ጸብጻብ ጋዜጠኛታት ብዘይ ዶብ ወሲኹ፣ ኤርትራ ንመበል ሻምናይ ዓመታ ካብዚ መሳልል እዚ ከም ዘይደየበት፣ እዚ ድማ ነታ ሃገር ዝመርሕ ዘሎ መንግስቲ ክሳብ ክንደይ ኣብ ምዕፋን ናጽነት ፕሬስን ምድስካል እቲ ነዚ ናጽነት እዚ ዘውሕስ ትሕተ ቅርጽን ዓቲቡ ይሰርሕ ምህላዉ ዘግህድ ከም ዝኾነ ተሓሳሲቡ። ዓለማዊ ቁመና ነጻነት ፕሬስ ልዕሊ ካልእ እዋን እናተዳኸመ ይመጽእ ከም ዘሎ ደጊሙ ዘነጸረ እዋናዊ ጸብጻብ ጋዜጠኛታት ብዘይ ዶብ፣ ናይ ሓበሬታ ነጻነትን ርትዓውነትን ብኸም ምልካዊ ተኸታልነት፣ ቁጠባዊ ውድቀት፣ ዘቤታውን ዞባውን ጎነጻት ይዳኸምን ይጭወን ከም ዘሎ ኣገንዚቡ። ስርዓት ኣስመራ ብዘይ ዝኾነ ፍርዳዊ መስርሕ ሓይርዎም ዘሎ ዓሰርተታት ጋዜጠኛታት ነቲ ኣብ ምድኻም ነጻነት ፕሬስ ዝኽተሎ ኣካይዳታት ዘመስክር ከም ዝኾነ ዝፍለጥ ኮይኑ፣ ከም ኣምነስቲ ኢንተርናሽናል፣ ኣህጉራዊ ሓለዋ ሰብኣዊ መሰላት፣ ጋዜጠኛታት ብዘይ ዶብ፣ ኮሚቲ ንድሕነት ጋዜጠኛታትን ካልኦት ኣህጉራውያን ማሕበራትን ዓመት መጸ ኣብ ዝዝርግሕዎ ጸብጻባት፣ ነቲ ስርዓት ንነጻ ፕሬስ ኣብ ምቕታል ካብ ዝሰርሑ ዘለዉ ስርዓታት ብቐዳምነት እዮም ክጠቕስዎ ዝረኣዩ። ክቡራት ሰማዕትና፣ ኣብዚ እዋናዊ ጸብጻብ ጋዜጠኛታት ብዘይ ዶብ ንጉዳይ ኤርትራ ዛዕባ ገይሩ ተዘርዚሩ ዘሎ ሓቅታት ኣብ ዝመጹ መደባት ፈነወና ብሰፊሑ ክነቕርበልኩም ምዃንና ኣቐዲምና ንሕብር። ንሎሚ ዝተዳለወ ዜና እዚ እዩ ነይሩ። ክቡራት ተኸታተልቲ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቅጥሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቅጥሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ዓረዝ ኣርጊፉ ሰምሃር ሓሊፉ ትዕቡ ለይቲ ጥፍኣት ጸላእቲ ትዕቡ ድምሸት ተላዕለ ሓየል ባጽዕ ዝብልዋ ታሪኽ ኣለዋ። ባጽዕ ዝብልዋ ንስከ ተወቀስዋ ጎልጎል ሰሊና ትመስክር ስዋ ኣለዋ። ብዝሒ መዳፍዕ ምስ ሰናይ ታንኪ መራኽብ ኲናት ምስ ተለኣኣኺ ሓለዋ ባሕሪ ባዱ ተፋኢ ድንን ከይበለ ሓው ዘራኢ ኢዱ ረኪቡ ሎምስ ወዲቑ እዝኑ ሳላ ጽንዓት ጀጋኑ ንብረትና ኮይኑ። ስላሎ ላሎ ላሎ ስላሎ ላሎ ስላሎ ላሎ ስለየለለ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቅጥሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ባጽዕሲ ብመርከብ መጺኡኪ ወዲ ኤርትራ ሓሳብ ልቡ ሰሚራ። ቅጥሪ ምድሪ ብመርከብ መጺኡኪ ሓይሊ ባሕሪ ፈጣን ጃልባ ገይሩ። ቶዮታ በይና ይምጣዕ ሎጊማ ዓባይ መኪና የምዳድ ጽዒና ማርቸን ሳዊት ሒዛ ሰራዊት 130 ሒዛ ቅዱሳን 130 ሒዛ ቅዱሳን ደጎል ሓሊፋቶ በጺሓ ፎርቶ። ጉርጉሱም ገይሩ ከጥፍኦ ስሩ ብኣማተረ ከደዘለለ ብማእከል ግራር ከፍርሶ ግንባር እምባድሻለም ሓሊፉ ድርግም ዝቕይሕ ጎብለል ነብሪ ባጽዕ ዝርከብ ኣብ ውሽጢ ክልተ ረፍዲ ሰምሃርና ለቅብ። ስላሎ ላሎ ላሎ ስላሎ ላሎ ስላሎ ላሌ ላሌ ስሌሌ። ናሃምባምቦ ናኣዛይሐየ በኹሪ ዓይነይ ባጽዕ ደይሪ። ናሃምባምቦ ናኣዛይሐየ በኹሪ ዓይነይ ባጽዕ ደይሪ። እዚ ድምፂ መድረኽ ኤርትራውያን እዩ። ዝኸበርኩም ሰማዕትና፣ ንሎሚ ምስ ተጋዳላይ ፍጹም ተፈሪ ብምኽንያት ዝኽሪ ብሩራዊ ኢዮቤልዩ ስርሒት ፈንቅል ዝገበርናዮ ናይ ዝኽሪ ዕላል ሒዝናልኩም ቀሪብና ኣለና። ክትከታተሉና ንዕድም። ሕራይ ዝኸበርካ ፍጹም፣ ንስኻ ተጋዳላይ ህዝባዊ ግንባር ኔርካ፣ ከም ዝኾነ ተጋዳላይ ከኣኒ፣ ንናጽነት በቒዕካ። ሕጂ እቲ መጀመርያ ባብ ናጽነት ዘርሓወ ዝበሃል ስርሒት ፈንቅል መበል 25 ዓመቱ ይበዓል ኣሎ እሞ፣ ኤርትራ ናብ ኣብዚ ውሽጢ 25 ዓመታትሲ ከመይ ኣላ ትብል? ከመይ ትግምግሞ እዚ ኩነታት? ብመጀመርያ የቐንየለይ ነዚ ዕድል ዝሃብካኒ። ኣነ ከም ኣጋጣሚ ኣብቲ ናይ ስርሒት ፈንቅል፣ ኣባል ክፍለ ሰራዊት 85 ስለ ዝነበርኩ ብቐጥታ እውን ነይረ ተሳቲፈ ነቲ ውግእ። ኣብ የማናይ ክንፊ ናይቲ ግንባር ብመንገዲ ናይ ቅንጻል ማለት እየ፣ ካብ ማይ ላቫ፣ ብዕለት 27 ተበጊስና ኣብ ቅንጻል፣ ናይ ሰዓትን ፈረቓን ፍልልይ ማለት እዩ ሓዲርና። ካብኡ ብክፍሊ ስለያ ናይ ክፍሊ ሰራዊትና ተመሪሕና ንዓዲ ዕለ ክንኣቱ ክኢልና ኢና። ስፔሻል እውን እታ ብርጌድና ብቐጥታ እውን ዓዲ ዕለ ኢና ኣቲና። ካብ ዓዲ ዕለ ሰዓት 2 ናይ ለይቲ እቲ ውግእ ጀሚሩ፣ ካብ ወጋሕታ ኣብ ከባቢ ሰዓት 5 ናይ ወጋሕታ ድሮን እቲ ግንባር ፈሪሱ፣ ዓዲ ዕለ እውን ኣብ ትሕቲ ቁፅፅርና ኣትያ። ድሕሪ 3 4 ሰዓት ዝኸውን ከዓ ቆሪፅና ንበዓል ጋሕተላይ ክንኣቱ ክኢልና። ኣነሲ ካብቲ ዝለዓለ ተዘክሮ ዘለኒ ብዛዕባ ስርሒት እዩ፣ ብቐጥታ ኩናት ስለ ዝነበርኩ። ኦኬ። ኣብቲ ሕቶኻ ክምለስ፣ እወ። ብመነፅር 25 ዓመት ማለት ናይ ስርሒት ፈንቅል ነዚ ዘሎ ግዜ ኣዛሚደ ክሪኦ ከለኹ ዘራኽብ ነገር የብሉን። ምናልባት እዚ ሕጂ ዝግበር ዘሎ በዓላት ንዳንኬራን ንረኣዩለይን ክኸውን ይኽእል። እንተዘይኮነ ግን ብውፅኢት ናይቲ ዝነበረ ስርሒት ሕጂ ኤሪትራ ኣብ ዝሓሸ ደረጃ ኣላ ወይ እውን ብውፅኢት ናይቲ ሽዑ ዝተኸፍለ መስዋእትን ሽዑ ዝተሰርሐ ታሪኽን ኤሪትራ ኣብቲ ክትበፅሖ ዝግባኣ ደረጃ በፂሓ ኢለ ክዛረብ ኣይክእልን። ምክንያቱ እዚ ንሪኦ ዘለና ግዜን እዚ ዘሎ ፖለቲካዊ ሃዋህው ኣብ ኤሪትራን ካብ ትፅቢተይ ወፃኢ ብዝኾነ መንገዲ እውን ዘራኽብ ነገር ዘለዎ ነገር ኣይኮነን። ኩልና እዚ ንከታተሎ ዘለና ውሽጣዊ ኩነታት ናይ ዓድና ስለ ዝኾነ። ሕራይ፣ ፍጹም ንስኻ መቸም ከምዚ ትገልጸለይ ዘለኻ ብቐጥታ እውን ኣብቲ ኩናት ነርካ ምስ ክፍለ ሰራዊት 85። እቲ ኩናት እቲ መሪር ኩናት ነይሩ፣ ኣብ ከባቢኻ ዝወድቁ ብጾት ዝተኸፈለ መስዋእቲ ርኢኻ ኣለኻ። ብምሉእ እቲ ጉዕዞ ናይ ሰውራ እዚ ኩሉ ዋጋ ተኸፊሉ፣ ግን ሃገርና ሕጂ ድሕሪ 25 ዓመት ኣብ ከምዚ ዝኣምሰለ ደረጃ ወዲቓ ትርከብ ኣላ። ንስኻ ኣብ ሓደ እዋን እውን ኣመሓዳሪ ናይ ደቀ ምሓረ ነርካ ኢኻ። ከም ኣመሓዳሪ ኣብ ዝነበርካሉ እዋን እቲ ህዝቢ ክረኽቦ ዝግብኦ ኣገልግሎታት፣ ቀረባት ንኽማላእ፣ መንግስቲ ፖሊስታቱ ንኸመሓይሽ እንታይ ዓይነት ተራ ትፃወት ነርካ ወይ እንታይ ዓይነት ተራ ትፃወቱ ነርኩም እቶም ኣመሓደርቲ ኣብቲ እዋን እቲ? እወ፣ ኣነ ከምዚ ኣቐዲመ ክብለካ ዝጸናሕኩ ድሕሪ ናጽነት ብቐጥታ ካብ ሰራዊት ወፂአ ኣብ ዝበዝሐ ዕድመ ኣብቲ ክፍሊ ናይ ምምሕዳር ኣሕሊፈዮ። ምስዚ ሕቶኻ ተኣሳሰር እውን ኣብቲ ኣነ ከም ኣመሓዳሪ ኮይነ ዝሰርሓሉ ዝነበርኩ ግዜ ቅድሚ ሕጂ እውን ኣብ ገለ ኣጋጣሚ መስለኒ ኢንተርቪው ዘግበርካኒ እዋን ገሊፀ ኣለኹ። ዋላ እኮ ብዝዓበየን ወይ ብዝለዓለ ደረጃን ብስትራቴጂ ደረጃ ዝን ዝን ክብለካ ዝኽእል ነገር እኮ እንተዘይሃሎ ምስቲ ናይ ሽዑ ደረጃን ዓቕምን ብውሕዱ ስጋዕ 2001 ታተ ንብል ነርና። ስጋብ 2001 ብዝኾነ ነቲ ግዜ ንቅዋም ንምንዳፍን ቅዋም ንምፅላቕን ብዓብይኡ እውን ኣብ መጀመርያ ናይ ረፈረንድም መስርሕ ዝካየደሉ ዝነበረ ግዜ ስለ ዝነበረ እቲአን ናይ መጀመርያ 10 ዓመት ናይ ናጽነት ኣብ ዝሓሸ ደረጃ ነርና ኢልና ክንዛረብ ንኽእል ኢና። እቲ ድሕሪኡ ዝመፀ ድሕሪ 2001 ብፍላይ እውን ብላዕለዎት መራሕቲ ናይ ሰውራ ኤርትራ ነበር ወይ ላዕለዎት ሓለፍቲ ናይ ህዝባዊ ግንባር ዝተለዓለ ንሕቶ ናይ ቅዋም ዝምልከት ወይ ንሕቶ ናይ ምምሕዳር ዝምልከት ነገራት እዚ ኩልና ንፈልጦ ብሓይሊ ክምለሰሉ ስለ ዝኸኣለት ነገር ድሕሪኡ እዚ ሕጂ ወዲቕዋ ዘለቶ ሃገርና ትወድቕ ክኢላ። ኣነ ከም ኣመሓዳሪ ኮይነ ዝሰርሓሉ ዝነበርኩ እዋን ኣነ በቲ ናተይ ደረጃን በቲ ክገብሮ ዝኽእል ነገርን ብዓብዩ እውን ብደረጃ ሚኒስትሪ ዞባ ምምሕዳር ትሪኦ ከለኻ ኣብ ዝሓሸ ደረጃ ነይሩ እቲ ግዜ። ኩሉ ነገር ስሙ ዝኸይድ ነይሩ። ኩሉ ግዜ ደሓን ነይሩ ክትብሎ እኳ ተዘይከኣልካስ ብተዛማዲ ትሪኦ ከለኻ ንሕና ኣብ ደሓን ኩነታት ነርና ኢና ክንብሎ ንኽእል። ሕጂ ስርሒት ፈንቅል 25 ዓመት ገይሩ ኣሎ። ብኡ እንዲና ንዛረብ ዘለና። ኣብቲ ኩናት ከም ዝተሳተፍካ መጠን ትዝክሮም፣ ተድንቖም፣ ኣብቲ ዝነበረ መስርሕ ልዑል ተራ ዝነበሮም ትብሎም ጀጋኑ መን ትዝክር? ዋ፣ ዝገርመካ ንሕና ብየማናይ ክንፊ ናይቲ ግንባር ኢና ነርና ከም ክፍለ ሰራዊት ደረጃ። ኣነ ኣብ ብርጌድና ከዓ ብልክዕ ከምቲ ቀዲመ ክብሎ ዝጸናሕኩ መንገዲ ናይ ዓዲ ዕለ ጌርና ንጋሕተላይ ዝቆረጽና ኢና። ኣነ ተዘክሮታት ኣለኒ፣ ብዙሕ ተዘክሮታት። ሓደ ካብቲ ተዘክሮ ዮሃንስ ገብረዝግን ንሳሙኤል ተኽለ ወዲ መምህርን ዝዝክር። ብፍላይ ሳሙኤል ዝከረኒ፣ ኣብ ጋሕተላይ ኣብቲ ካትራመ ጽርግያ ምስ ረገጽና ተደቢሩ ክሳለሞ ነቲ ጽርግያ ሳሙኤል ጥራሕ ዘይኮነ እውን ብዙሓት ተጋደልቲ፣ ምክንያቱ ካትራመ ካብ ዘይንርኢ ድሕሪ ምዝላቕ ማለት እዩ 10 ዓመት ኮይኑ ኣሎ። ነቲ ካትራመ ርእዩ ሰብሲ ናይ ምድፍናቕ ነገር ከርኢ ኣነ ካብቲ ሓደ ተዘክሮታት እዩ። ድሕሪ ጋሕተላይ ምእታውና ናይ 48 ሰዓታት ዝወስድ ውግእ ካብ ጋሕተላይ ንፖሊስ ቢሮ ወይ ከዓ ላዕላይ ደንጎሎ ንምብጻሕ ኣዝዩ ሕማቕ እዩ ነይሩ። ናይ ኩነታት ኣየር ጸላኢ እውን ሓይሉ ብምልኡ ካብ ኣስመራ ኣምጺኡ ሰንጢቑ ስለ ዝነበረ ኣዝዩ ሕማቕ ግዜ እዩ ነይሩ። እቲ ናይ ውግእ ኩነታት ኣዝዩ ተኣፋፊ ነይሩ። ካብቲ ክንኣቱ ከለና ዝነበረ ኩነታት ንምክልኻል ንበዓል ደንጎሎ ንምድያብ ዝተኸፍለ መስዋእትን ምረትን በዝሕ። ዘይርስዖ ሳሙኤል፣ ሳሙኤል ወዲ መምህር ማለት እየ፣ ሳሙኤል ተኽለ ፍጹም ኢልኒ። ኣብዚ ተተሰዊእና ሓላል እዩ። ብውሕዱ ብውሕዱ ድሕሪ ናጽነት ሰብ ንጎርጉሱም ዝሕምብስ ዝመላለስ፣ ንባጽዕ ዝመላለስ ከማን ክሓልፍ ከሎሲ ሰላም ኢልና ሓልፍ። እዚ ኣብዚ ምስዋእ ማለት ሓላል እዩ ኢልና ኣብ ደንጎሎ። እዚ ቅድሚ ኣርባዕተ መዓልቲ ናይ መስዋእቱ ማለት እዩ። ከም ኣጋጣሚ ዕለት 15 የካቲት ማለት እዩ ነቲ መስዋእቲ ከዓ መፅያ። ኣነ ብዝኾነ መለክዒ ንባፅዕ ሓልፍ እንተ ብስራሕ እንተ ብካልእ ጉዳይ ኣብኡ ክበፅሕ ከለኹ ኣብቲ ኤርያ ኩሉ ግዜ ሳሙኤል ኣብ ልበይ ክመሓተም ኣሎ። እዚ ሓደ ካብቲ ዓቢ ተዘክሮታት እዩ። ዮሃንስ ናይ ፈንቅል ቲቪ ኤረ ዝረአ ሽዑ ዝተቐድሐ ፊልምታት ተልዩ እውን ዮሃንስ እውን ዝረአ እዩ። ብኣ መርሓይል ነይሩ ሬድዮ ሒዙ እታ መዓልቲ እቲኣ ዝተሰኣለላ መዓልቲ እቲኣ ናይ መጨረሻ መዓልቱ ዝነበረት እያ። ሶ ኩሉ ግዜ እዚ ካብቲ ሓንጎላይ ወፅኒ ሽሕን ሚእትን ነገራት ኣሎ፣ ግን ነቲ ሕቶኻ ንምምላስ ኣነ እዚ ኣብ ተዘክሮይ ኩሉ ግዜ ኣሎ። ኦኬ። ሕራይ፣ ኩሉ ግዜ ንሓደ ዕላማ እትኸፍሎ ዋጋ ብመጠን እቲ ድሕሪ እቲ ሸቶኻ ምስ ወቓዕካ እትረኽቦ ነገር ኢኻ ትግምግሞ። ከምዚ ኣቐድም ኣቢልካ ዝበልካዮ እውን ኣብዚ ሕጂ ኤርትራ ዘላቶ ኩነታት ሲ ፈጺሙ ዝመዛዘን ኣይኮነን ትብሎ ኣለኻ እሞኒ፣ ርዱእ እኳ እንተኾነ ግን በየናይ መንገዲ እዩ ክመዛዘን ዘይክእል? እቲ ትጽቢት እንታይ ስለ ዝነበረ፣ እቲ ክውንነት ከ እንታይ ስለ ዘሎ እዩ ትጽቢትን ክውንነትን ክጋጥም ዘይከኣለ? ኩልና ከም ንፈልጦ ህዝቢ ኤርትራ ዋጋ ከፊሉላ እዩ ናጽነት። ኣብ መንጎ ዝተጋደለን ዘይተጋደለን ዘይኮነ፣ ገለ ብብረቱ፣ ገለ በተሓሳስብኡ፣ ገለ ብገንዘቡ፣ ገለ እውን ብስምዒቱ፣ ገለ እውን ብደገፉ ናጽነት ንምምጻእ ዋጋ ተኸፊልዎ እዩ። ናጽነት ክበሃል ከሎ ግን ናጽነት ሓድሽ ስርዓት ምቕያር ዘይኮነ፣ ናጽነት ልክዕ በቲ ትርጉሙ ዋጋ ናይዚ ኩሉ መስዋእቲ ዝመጽእ ወለዶ ናይ ኤሪትራ ቀሲኑ ብሰላም ንዓዱ ዝነብረላን ብኤርትራውነቱ ኮሪዑ ህይወት ዘሕልፈላ ናጽነት ዳ እዩ ሰብ ተሰዊኡላ ደኣ እምበር፣ እዚ ሕጂ መጋበርያን መላገጽን መስሓቕ ዓለምን መስሓቕ ጎረባብትናን ጌርና ዘሎ ኩነታት ኣይኮነን። ብመነጽር ናይዚ ክሪኦ ከለኹ ልክዕ ከምቲ ተጸበናዮ ኣይኮነን ወይ ከምቲ ዝጸበኽዎ ኣይኮነን ኢለ ኣይኮንኩን ክሓልፎ ዝግብኣኒ። ናይ 180 ዲግሪ ፍልልይ ዘለዎ እዩ። ግምጥልሽ እዩ። እዚ ካብ ዝኾነ ይኹን ትጽቢት ናይ ዝኾነ ይኹን ሰብ እውን ወጻኢ እዩ። ከምዚ ዓይነት ኮንዲሽን፣ ኣብ ከምዚ ዓይነት ፖለቲካዊ ኩነታት ክትወድቕ እያ ኤሪትራ ዝብል ሳይስ ኣይነበረን። ሶ ኣነ ኣነጻጺረ ክሪኦ ከለኹ ሓደ ሓደ እዋን እውን መደምደምታ ትስእነሉ። ንሓቂ እንታይ እዩ እቲ መሰረት ናይዚ ነገር እዚ ኣብ ከምዚ ዓይነት ፖለቲካዊ ደረጃ ወይ ኣብ ከምዚ ዓይነት ፖለቲካዊ ኩነታት ክንወድቕ ክኢልና ዘለና? ሓደ ሓደ እዋን ሰይ ዘዝዘመካ ነገር እዩ። ጌጋታት ክግበር፣ ኣብ ገለገለ ዘየድሊ ናይ ፖሊሲ መንገድታት ክንክተል፣ ካብኡ ተማሂርና ክንምለስ፣ ውረድ ደይብ ንክህልወና፣ ከም ንሕና ብፁዓት ኣይኮናን ከም ኤሪትራውያን፣ ከም ዝኾነ ናይ ፖለቲካ ውድብ ከም ህዝባዊ ግንባር፣ ከም ህዝቢ ከጋጥመና ዝኽእል ነገራት ሜይቢ ቴክኒካል ነገር ክኸውን ዝተጸበኽዎ። እዚ ሕጂ ዘሎ ኩነታት ወይ ዋጋ ናይዚ ኩሉ ኣቐዲምና ክንዛረበሉ ዝጸናሕና መስዋእትን ገድልን ኣብ ከምዚ ዓይነት ኮንዲሽን ክወድቕ ሳይ ዝገብሮ ነገር ኣይኮነን። ኦኬ፣ ሕራይ ፍጹም፣ ኣቐድም ኣቢልካ ኣብተን ዝሓለፋ መጀመርያ 10 ዓመታት ናይ ረፈረንደም ናይ ቅዋም መስርሕ ምንዳፍ ይካየድ ከም ዝነበረ ገሊጽካ እሞኒ፣ ኩሉ ከኣኒ ብተስፋ ንጽበ ነርና፣ ቅዋም ምስ መጸስ ነገራት መሓየሽ ይኸውን እዩ ንብል ነርና ኢልካ ኣለኻ። ሕጂ ግን ኣብ ዝሓለፈ ግዜ ቀረባ እዋን ርእሰ ብሔር ኤርትራ ቅዋም ሞይቱ ተቐቢሩ እዩ፣ ድሕሪ ሕጂ ዝጸንሐ ቅዋም የለን፣ ሓድሽ ቅዋም ምንዳፍ ክጅመር እዩ ኢሉ ነይሩ እሞ፣ ቅዋም ኣብ ዝሞተሉ እዋን እውን ይፈንቅል ዝኽበር ዘሎ። ብዛዕባ እዚ ኸ እንታይ ትብል? ቅዋም ሞይቱ እዩ፣ ቅዋም ኣብ ባይታ ከይተተግበረ ግዜኡ ዘብቅዐ እዩ ዝብል ናይ ፕሬዚደንት መልሲ ሜይቢ ካብ ኣፉ ወፂኡ ናብ እዝንና ስለ ዝመፀ ደኣ እምበር፣ እቲ ቅዋም ደኣ እሞ 2001 እኳ እዩ ሞይቱ። 2001 እኮ ዝተሓተተ ነገር የለን። ኣካይዳና ጽቡቕ የለን፣ መንገድና ጽቡቕ የለን። ብውሕዱ ንሕና እዚ ተነዲፉ ብግቡእ ኣብ ባይቶ ዝጸደቐ ቅዋምና ነተግብሮ፣ ብሕጊ ተማእዚዝና ንኺድ። እዚኣ እያ ነይራ። ኢሳያስ ቅዋም ከተግብር ቁሩብ ከም ዘይምዃኑ ዘረጋገጸላ ብግብሪ 2001 እያ። ሕጂ ድሕሪ 13 ዓመት ኣፉ መሊኡ ከምኡ ገይሩ ክዛረብ ከሎ ኣነ ናይ ኣሽካዕላል እዩ። እቲ ንዕቐት እኳ ዝጸንሐ እንተኾነ ንዕቐት ኣባሓጎኡ ዘፍለጠ ንዕቐት፣ ንዕቐት ኣብ ልዕሊ ቃልስን ንዕቐት ኣብ ልዕሊ ህዝቢ ኤርትራን ጥራሕ ክብሎ ዝኽእል ኣነ ካልእ ወላ ሓንቲ ተኣሽሙ የብሉን። እንታይ ንምባል እየ፣ ናይ ፈንቅል ስርሒት መበል 25 ሕጂ ክበዓል ከሎ ምስ ግዜ ለውጥታት ጌርካ፣ ሓደ ሓደ ምምሕያሻት ጌርካ፣ ኣንፈት ናይ ምዕባሌን ካልእን ካልእን እዝን እዝን ጌርና፣ እዝን እዝን ተሪፍና፣ እዝን እዝን ኣይተግበርናን፣ ጽባሕ ከኣ እዚ ክንገብር ኢና ኢልካ ትመጻባዓሉን ብዛዕባ ዝገበርካዮ ንህዝቢ ተበስረሉን ኣጋጣሚ ደኣ እምበር፣ ቅዋም ብስካርባኻ ረጊጽካ ብዛዕባ ፈንቅል ምብዓል፣ ኣነ ብጀካ ላግጺ ካልእ ክብሎ ኣይክእልን እየ። እዚ ላግጺ ኣብ ልዕሊ ህዝቢ ኤርትራ እዩ። ካልእ እውን ሓንቲ ትርጉም የብሉን። ቅድሚ ሕጂ ዝነበሩ ገዛእቲ እውን እንተኾኑ፣ ከምዚ ዓይነት ኣጋጣሚ ክረኽቡ ከለዉ እሱራት ፈትሕሉ፣ ገለገለ ምምሕያሽ ገብሩ። ንሕና ብታሪኽ ከም ንፈልጦ ዋላ እውን ብዓቢኡ ዘበን ሃይለ ስላሴ ዕድሜና ዘርከበሉ ብዙሕ ነገር እኳ ተዘይኮነ፣ ግን እዚ ከምዚ ዓይነት ኣጋጣሚ ክመጽእ ከሎ፣ ዋላ እውን ንተስፋ ዝኸውን፣ ኣብ ከምዝን ከምዝን እዚ ክንገብር ኢና፣ ኣብ ከምዝን ከምዝን እዚ ጌርና ኣለና፣ ጽባሕ ከኣ፣ ድሕሪ ጽባሕ ከኣ እዝን እዝን ተሪፍና ኣሎ ኢልካ፣ ንሞራል፣ ንተስፋ ዘይግበር ነገር ኣይኮነን። እዚ ሕጂ ዝግበር ዘሎ ዳንኬራ ናይ መበል 25 ዓመት፣ ንበዓል መን ቀቢርካ፣ ንመን ክሒድካ፣ እዚ ኩሉ ህዝቢ ኤርትራ ዝርእዮን ዝከታተሎን ዘሎ ነገር እዩ። 2001 ቅዋም እዩ ተሓቲቱ፣ ካልእ ኣይተሓተተን። ካልእ ዝኾነ ትርጉም ይወሃቦ፣ እዚ ካልእ ጉዳይ እዩ። እታ ዝተሓተተት ግን ቅዋም እያ። ቅዋም ክትግበር ስለ ዘይከኣለት፣ ንቅዋም ክትግበር ኢሎም ዝሓተቱ ሰባት ንዕኦም መልሲ ብሓይሊ ስለ ዝተመለሰ ጥራሕ እዩ ሕጂ ኤርትራ ኣብ ከምዚ ዓይነት ኩነታት ወዲቓ ዘላ። ሕጂ እውን ናይ ዳንኬራ ማዳንኬራ ዘይኮነ፣ እቲ ቅዋም ክትግበር ኣለዎ። ቅዋም ከይተተግበረ ሰላም የለን፣ ቅዋም ከይተተግበረ ቅሳነት የለን፣ ቅዋም ከይተተግበረ እታ ንሕና ንትምነያን ንሪኣን ኤርትራ ክትመጽእ ከም ዘይትኽእል እዚ ብሩህ እዩ ንኹሉ። ሕራይ፣ ከምዚ ንሪኦ ዘለና መቸም እዚ ስርዓት እዚ እቲ ቅዋም ኣይትግበርን እዩ፣ ሞይቱ ተቐቢሩ እዩ፣ ካልእ ቅዋም ክንነድፍ ኢና እንዲ ዝብል ዘሎ። ግን እዛ ኤርትራና እዚኣ፣ እዛ ሕጂ ብጭንቅን መከራን ዘላ፣ ህዝባ ፈቐዶ ስደትን ከባቢን ኣብ ዘለዎ ሃገራት ስደት ዘሎ ኤርትራና፣ መጻኢኣ ከመይ ኮይኑ ይረኣየካ? መጻኢ ግዜ ዘይቅይሮ ነገር የለን። እዚ ናይ ግዜ ሕቶ እዩ። ንምንቲ ምንታይ ናብ ከምዚ ወዲቕና? ይግባኣና ድዩ ንሕና ኣብ ከምዚ ዓይነት ደረጃ ክንረአ ኣብዚ ግዜ እዚ? ህዝቢ ኤርትራ ኣብዚአን ዝሓለፋ 25 ዓመታት ኣብ ሓደ ደረጃ ናይ ቁጠባ ምዕባሌ፣ ናይ ፖሊሲ ለውጥን ካልእ ምምሕዳራዊ ለውጥታት ክርእየሉ ዝግብኦ ግዜ እዩ ነይሩ። ኣይተተግበረን። ንመጻኢ ዝምልከት ነገር እንተ በቲ እንተ በቲ ዋጋ ናይዚ ኩሉ መስዋእቲ እታ ንትምንያ ኤርትራ ራው ኢላ ሓዲራ እኮ ክትመጽእ እያ። እዚ ሕጂ ዝረአ ዘሎ ኤርትራ ኩነታት እኮ ነቲ ሓደ ወገን ክኸውን መለበሚና ይኾነና። ጽባሕ ንግሆ ብዋዛ ፈዛዛ ዝረአ ነገር የለን። ጽባሕ ንግሆ ኣካይዳና ፈቲና ጸሊእና ከነመዓራሪ ዘገድደና ነገር እዩ። ብመነጽር ናይዚ መጻኢ ኣማዕድየ ክርኢ እንድሕር ኮይነ፣ እታ ንትምነያ ኤርትራ ኣብ መዓልታ ክትመጽእ ዝግባኣ ዘይምምጻእ ተዘይኮይኑ፣ እታ ንትምነያ ኤርትራ ኣብ መጨረሻ ክንርእያ ኢና። ብዳንኬራን ወዳንኬራን ብኸምኡ እኮ ዝሕለፍ ነገር የለን። ግዜ ዘይቅይሮ ነገር የለን። ሶ ኣነ ዘለኒ ተስፋ፣ ስለምንታይ ዝኹሉ ዋጋ ክፈል፣ ስለምንታይ ዘይድለ ነገራት ይመጽእ እዩ ዘዛርበና ዘሎ እምበር፣ ውዒሉ ሓዲሩ ደኣ መለበሚና እኮ እዩ ሕጂ ተፈጢሩ ዘሎ ኩነታት። ሕራይ፣ ኣብ መወዳእታ ሕጂ ብምኽንያት ዝኽሪ ስርሒት ፈንቅል ብሩራዊ ኢዮቤልዩ፣ መቸም ኣብ ውሽጢ ኤርትራ ዘለዉ እውን ብጾት በዚ ስርዓት እዚ ተረጊጾም ተዳሂኾም ደኒኖም ዘለዉ፣ ቅያ ዝፈጸሙ ማእለያ ዘይብሎም ጀጋኑ ኣለዉ። ብጾትካን መዋዕልትኻን ዝነበሩ ሕጂ ኣብ ኤርትራ ኮይኖም ዝሓሸ መጻእን ራህዋን ዝጽበዩ ዘለዉ ዜጋታት እንታይ መልእኽቲ ተሕልፎ? ብኣጠቓላሊ ካብዚ ክብሎ ዝጸናሕኩ ወጻኢ ኣይኮነን። መለበሚና ኮይኑና ኣሎ። ህዝቢ ኤርትራ ዋጋ ዝኸፈለሉ ነገራት፣ እታ ንትምነያ ኤርትራ ክትመጽእ ወላ ዘይከኣለት ብዋጋ ናይቲ ግዜቲ፣ ብሕጂ ንሕና ንንየተላን ንድበሰላን ኤርትራ ክትመጽእ ምዃና ግን እዚ ንዝኾነ ነገር ክውል ክኾነ የብሉን። መደልደሊና ኣይኮነና እዚ። ንዝኾነ ደቓቓ ነገር እውን ጽባሕ ንግሆ ሸለል ኢልካ ዝረኣየሉ ነገር ኣይክህሉን እዩ። ምኽንያቱ ዘይተሓስበን ዘይተደለየን ዋጋ ተኸፊሉሉ ስለ ዘሎ። ሶ ኣነ ክብላ ዝኽእል መጨረሻ ኩልና ንትረር፣ እዚ ሕጂ ጋጢሙና ዘሎ ኩነታት ከኣ ግዜያዊ ደኣ እምበር ከምኡ ኢሉ ዝኸይድ ነገር ኣይኮነን። እዞም ሕጂ ቅዋም ከም ሓደ ስካርባ እቲ ደርብየ እየ፣ እቲ ምጽኤየ እየ ዝብሉ ዘለዉ ሰባት ናይ ግዜ ነገር ተዘይኮይኑ ብኸምዚ መንገዲ እዚ እውን ዝቕጽሉ ኣይኮኑን። ኢቭን ከማን እቲ ግዜ እውን ዝኣኸለ ግዜ እዩ። ካብ ሕጂ ንደሓር እቲ ፖለቲካ ኩነታት ናይ ኤርትራ እውን ንዕኦም ዕድል ዝህብ ግዜ ኣይኮነን። ኦኬ። ሕራይ፣ ምናልባት ኣብ ውሽጥኻ ዘላ ትስምዓካ ክትብላ ትደሊ ነገር እንተ ነይራ ዘይበልካያ ብኣ ክንዛዝም። እንተ በቲ እንተ በቲ ኩሉ ተተንኪፉ እዩ። እታ ክብላ ዝደሊ ኣነ፣ ህዝቢ ኤርትራ ክልብም ክኽእል ኣለዎ። ኤርትራ ውሕድ ንእሽተይ ሃገር እያ፣ ውሕድ ህዝቢ ኢና። እንተ በቲ እንተ በቲ እንተ በቲ እንተ በቲ መታሕትና ንኹን ከበሳና ኹን ሓዴና እስላምና ኹን ክርስትያንና ኹን ኩልና ዘራኽበና ነገራት ኣሎ። ናይ ቃልሲ ድዩ፣ ናይ ወለዶ ድዩ፣ ናይ ምንታይ እዩ? ሕጂ ፈጢርዎ ዘሎ ሽግራት በሰላ ናቱ ክሳይ ክኸውን የብሉን። ሕራይ ፍጹም፣ ስለቲ ዝሃብካና ሓበሬታ ኣመስግነካ። ሰናይ። ኣለናልኪ፣ ኣለናልኪ፣ ኣለናልኪ ንበላ ነዛ ሃገር ዓዲ። ኣለናልኪ ንበላ ኣብ ትስፉ መንገዲ። ጽባቐ ተቐልቂሉ እንድዩ መልክዕና ከጊጾ፣ ዓስብን ክብርን ኣለዎ ሰብ ዝረጾ። ኣለናልኪ ንበላ፣ ኣለናልኪ፣ ኣለናልኪ ንበላ፣ ኣለና። ነቲ ቃንዛ ቋስያቶ ከምዛ ቃንዛ ዕድመ ሰብ ተበሊዑ ክመስል ብዋዛ። ነቲ ሕንዚ፣ ነቲ ሕንዚ፣ ነቲ ሕንዚ ልሒሳቶ ከም ብርዚ ንማህደር ታሪኻስ ይህሉ ዶ መጠረዚ? ንማህደር ታሪኻስ ይህሉ ዶ መጠረዚ? ኣለናልኪ ንበላ ፍለዘብካ ንጨድር፣ ደሃይና ተሰምዐት እያ ከም ብጸይ ትዕንድር። ኣለናልኪ ንበላ ብተግባር ንእሰድር፣ ረሃጽና ተጨለጠት እያ ልዕሊ ኩለን ተሓድር። ኣለናልኪ፣ ኣለናልኪ፣ ኣለናልኪ ንበላ ነዛ ሃገር ዓዲ። ኣለናልኪ ንበላ ኣብ ትስፉ መንገዲ። ጽባቐ ተቐልቂሉ እንድዩ መልክዕና ከጊጾ፣ ዓስብን ክብርን ኣለዎ ሰብ ዝረጾ። ኣለናልኪ ንበላ፣ ኣለናልኪ፣ ኣለናልኪ ንበላ፣ ኣለና። ነቲ ቃንዛ ቋስያቶ ከምዛ ቃንዛ ዕድመ ሰብ ተበሊዑ ክመስል ብዋዛ። ነቲ ሕንዚ፣ ነቲ ሕንዚ፣ ነቲ ሕንዚ ልሒሳቶ ከም ብርዚ ንማህደር ታሪኻስ ይህሉ ዶ መጠረዚ? ንማህደር ታሪኻስ ይህሉ ዶ መጠረዚ? ኣለናልኪ ንበላ ፍለዘብካ ንጨድር፣ ደሃይና ተሰምዐት እያ ከም ብጸይ ትዕንድር። ኣለናልኪ ንበላ ብተግባር ንእሰድር፣ ረሃጽና ተጨለጠት እያ ልዕሊ ኩለን ተሓድር። ምስ ልሕጻጹ ኣሻኽ ሰገረቱ፣ ብርኪ ኣሚና ከይተሓንገረ ዝወጸቶ፣ ገፈል መፈሉ ሓጺባ ሕምቶ፣ እንሆ ባንኡ፣ እንሆ ባንኡ፣ እንሆ ባንኡ፣ ዓይንና ጥምቶ። ስጉምና ነመዓራሪ፣ ፍረምታ ንመርሽ፣ ስምና ከይሕንጠጥ ከይጸሓፍ ኮረሽ፣ ሕሉፍና ንገንጽሎ፣ መምህርናዩ ታሪኽ። ኣለናልኪ ንበላ፣ ስምና ወቂቡ ክብርህ። እዚ ድምፂ መድረኽ ኤርትራውያን እዩ። ዜና ክደግመልኩም ክቡራት ተኸታተልቲ። ኣብ ውሽጢ እዛ ሒዝናያ ዘለና ወርሒ የካቲት 2015 ጥራይ 18 ሰራሕተኛታት ሚኒስትሪ ዜና ናብ ጎረባብቲ ሃገራት ከም ዝሃደሙ ተገሊጹ። ኣብ ዞባ ማእከል ምዕዳል መሬት ክጅምር ምዃኑ ዝጋዋሕ ዘሎ መደባት ዕላምኡ ነቶም ኣብ ወጻኢ ዝርከቡ 2 ካብ ሚእቲ ካብ ምኽፋል ሓንጊዶም ዘለዉ ዜጋታት ንምሕባልን ንምስንባድን ከም ዝኾነ ተሓቢሩ። ስርዓት ኣስመራ ንዘስግእዎ ዘለዉ ላዕለዎትን ማእከሎትን ወተሃደራውያን ሓለፍቲ ካብ ስልጣኖም ንምእላይ ኣብ ረቀቕቲ ሽርሕታት ይሰርሕ ከም ዘሎ ተቓሊዑ። ኣብዚ ቅንያት እዚ ኣብ ማእከላይ ባሕሪ ህይወቶም ስኢኖም ዘለዉ ኣማኢት ስደተኛታት ንድኻማት ሃገራት ኤውሮጳ ልዕሊ ካልእ እዋን ዘቃልዕ ከም ዝኾነ ተሓቢሩ። ፖሊስ ዓዲ ጥልያን ኣብ ዘይሕጋዊ ንጥፈታት ንግዲ ደቂ ሰብ ተዋፊሮም ዝጸንሑ 25 ኤርትራውያን ገበነኛታት ከም ዝቐየደ ተሓቢሩ። ንነጻነት ሓበሬታ ማሕንቆ ኮይነን ካብ ዘለዋ ሃገራት ኤርትራ ኣብ ቀዳማይ ደረጃ ከም እትርከብ ጋዜጠኛታት ብዘይዶብ ኣመልኪቱ። ዝርዝር ዜና። ኣብ ውሽጢ እዛ ኣፋሪቕናያ ዘለና ወርሒ የካቲት 2015 ጥራይ 18 ሰራሕተኛታት ሚኒስትሪ ዜና ዶብ ሰጊሮም ናብ ጎረባብቲ ሃገራት ከም ዝሃደሙ ምንጭታት ድምፂ መድረኽ ካብ ከተማ ኣስመራ ሓቢሮም። እዞም ኣብ ጨንፈራት ቴሌቪዥን፣ ሬድዮን ጋዜጣን ክነጥፉ ዝጸንሑ 18 ጋዜጠኛታት ኣብ ውሽጢ ክልተ ሳምንቲ ምስውዋሮም ኣብ መሳርዕ ስራሕ እቲ ሚኒስትሪ ርኡይ ሃጓፍ ተፈጢሩ ከም ዘሎ ዘመልከቱ ምንጭታትና፣ ብፍላይ ኣብ ክፍሊ ስነዳ ዝሰርሑ ዝነበሩ ክልተ ኣባላት ሓያሎ ሰነዳት ብኤሌክትሮኒካዊ ኣገባብ ሰፊሮም ወሲዶም ብምጥፍኦም ኣብ ልዕሊ ስርዓት ኣስመራ ከቢድ ራዕዲ ሰፊኑ ምህላው ኣፍሊጦም። ስርዓት ኣስመራ ነዞም ነቲ ስርዓት የሰክፉ እዮም ዝበሃሉ ሰነዳት ሒዞም ናብ ጎረባብቲ ሃገራት ሰጊሮም ዘለዉ ጋዜጠኛታት ንምህዳን ልዑል ቁጽሪ ኣባላት ስለያ ኣብቲ ዞባ ኣዋፊሩ ከም ዘሎ፣ ስድራቶም ሃዲሞም ዘለዉ ክልተ ኣባላት ክፍሊ ስነዳ ሚኒስትሪ ዜና ድማ ኣብ ጎድኒ ክፍሊ ኢሚግሬሽን ኣብ ዝርከብ ብባዶ 5 ዝጽዋዕ ፍሉይ ቤት ማእሰርቲ ተዳጒኖም ከም ዘለዉ ክፍለጥ ተኻኢሉ ኣሎ። ንንጹር ስም እዞም ኣገደስቲ ሰነዳት ሒዞም ተሰዊሮም ዘለዉ ጋዜጠኛታት ብዝምልከት ዛጊት ዝረኸብናዮ ሓበሬታ እኳ እንተዘየለ፣ ዓቐን ናይቲ ብኤሌክትሮኒካዊ መልክዕ ሒዞሞ ዝሃደሙ ሰነዳት ግና ኣዝዩ ብዙሕ ከም ዝኾነ ክረጋገጽ ተኻኢሉ ኣሎ። ኣብቲ ሚኒስትሪ ክውን ጽልዋ ዝነበሮም እሞ ዶብ ሰጊሮም ናብ ጎረባብቲ ሃገራት ዝሃድሙ ጋዜጠኛታት ብዞባውያን ሰለይቲ ስርዓት ኣስመራ ቀጻሊ ህድና ከም ዝካየደሎም ዝፍለጥ ኮይኑ፣ እዞም ኣገደስቲ ሰነዳት ሒዞም ተኸዊሎም ዘለዉ ኣባላት ሚኒስትሪ ዜና ክሳብ ኣብ ውሑስ ቦታ ዘብሉ ኩለንትናዊ ጥንቃቄታት ከመዝግቡ ሓያሎ ዜጋታት ይጽውዑ ኣለዉ። ካብ ዓመተ 2014 ዋሕዚ ኣባላት ሚኒስትሪ ዜና ናብ ስደት ብግህዶ ክዛይድ ከም ዝተራእየ ዘመልከቱ ናይ ቀረባ ተዓዘብቲ፣ ክኢላዊ ዓቕሚ እቲ ሚኒስትሪ ኣዝዩ ተዳኺሙ ከም ዘሎ፣ ነዚ ድኻማት እዚ ንምሽብላል ድማ ስርዓት ኣስመራ ምስ ጋዜጠኝነት ቀጥታዊ ኣምር ዘይብሎም ኣማኢት መንእሰያት ካብ ሃገራዊ ማእከል ሞያ ሳዋ ናብ ዓቕሚ ሰብ እቲ ሚኒስትሪ ክጽንብር ተገዲዱ ምህላው የረድኡ። ሚኒስትሪ ዜና ስርዓት ኣስመራ ልዕሊ ካልኦት ሚኒስትሪታት ጸቕጥን በደላትን ኣብ ልዕሊ ኣባላት ዝምዝገበሉ ቦታ ስራሕ ከም ዝኾነ ዘመልከቱ ጸብጻባት እውን፣ እዚ ጸቕጢ እዚ ኣብዘን ዝሓለፋ ሰለስተ ዓመታት ኣዝዩ ብምኽራሩ ድማ ቁጽሪ ናይቶም ናብ ጎረባብቲ ሃገራት ዘምርሑ ኣባላት እቲ ሚኒስትሪ ይውስኽ ከም ዘሎ እዮም ዘተሓሳስቡ። ኣብ ዞባ ማእከል ምዕዳል መሬት ክጅምር ምዃኑ ዝጋዋሕ ዘሎ መደባት መሰረታዊ ዕላምኡ ነቶም ኣብ ወጻኢ ዝርከቡ ግዱድ ግብሪ 2 ካብ ሚእቲ ካብ ምኽፋል ሓንጊዶም ዘለዉ ዜጋታት ንምሕባልን ንምስንባድን ከም ዝኾነ ምንጭታት ድምፂ መድረኽ ኣብ ክፍሊ ጉዳያት ወጻኢ ካብ ዝርከቡ ኣባላት ዝረኸብዎ ሓበሬታ ምርኩስ ብምግባር ኣቃሊሖም። ኣብ ወጻኢ ሃገራት ዝርከባ ቆንስላትን ማሕበረ ኮማትን እቲ ስርዓት ብ1 የካቲት 2015 ተመሓላሊፉለን ብዘሎ ናይ ስራሕ ትእዛዛት መሰረት፣ እተን መሓውራት ንቐጥታዊ ንጥፈታትን ኣበርክቶን ዜጋታት ብምምማይ ንተዓድሎ መሬት ቀዳምነታት ክሰርዓ ዘገንዝብ ምዃኑ ክፍለጥ ተኻኢሉ ኣሎ። እቲ ተመሓላሊፉ ዘሎ ትእዛዝ ዝኾነ ነቲ ስርዓት ዝቃወም ይኹን ምስ ደንበ ተቃውሞ ዝተጸንበረ ዜጋ መሬት ክጥየሰሉ ከም ዘይኮነ ዘረድእ ምዃኑ ዘመልከቱ ምንጭታትና፣ ስርዓት ኣስመራ ንመሰረታዊ መሰል ዜጋታት ብመንጽር ፖለቲካዊ ተኸታልነቶም የማእዝኖ ከም ዘሎ ዘነጽር ከም ዝኾነ ተሓሳሲቦም። ስርዓት ኣስመራ ሕቶ መሬት ከም ቀንዲ ሜላ ንምዕዳግ ተማእዛዝነት ህዝቢ ክጥቀመሉ ምጽንሑ ዝፍለጥ ኮይኑ፣ ብፍላይ ኣብ ወጻኢ ዝርከቡ ዜጋታት ኣብ ልዕሊ እቲ ስርዓት ቀጥታዊ ተቃውሞ ከየመዝግቡ በቲ ኣብ ውሽጢ ሃገር ዘለዎም ንዋትን ብጽሒትን ክቆጻጸሮም ከም ዝረአዮም ሓያሎ ወገናት ዘገንዝቡ። ኣብ ወጻኢ ዝርከብ ዜጋ ብመልክዕ ቦንድ ዝወነኖ መሬት ሃኒጹ ከይዛዘሞ ኣብ ሰንፈላል ተሪፉ ከም ዘሎ ወሲኾም ዘመልከቱ ምንጭታትና፣ እዚ ናይ ሕጂ ተተሊሙ ዘሎ ምጥያስ መሬት ንተመሳሳሊ ሃልኪ ህዝባዊ ርክባት ከይኮነ ከም ዘይተርፍ የፍእሙ። ኣብ ሰፊሕ ከባቢታት ዞባ ማእከል ንህዝቢ ዝተጣየሰ መሬት ብሰንኪ ምሕደራኣዊ ድኻማትን ርኡይ ሕጽረት ህንጻዊ ቀረባትን ዝበዝሐ ከም ዘይተዓመ እዩ ዝንገር። ስርዓት ኣስመራ ንዘስግእዎ ላዕለዎትን ማእከሎትን ወተሃደራውያን ሓለፍቲ ካብ ስልጣኖም ንምእላይ ኣብ ረቀቕቲ ሽርሕታት ይሰርሕ ከም ዘሎ ምንጭታት ድምፂ መድረኽ ሓቢሮም። ምንጭታትና ኣብ ሓበሬትኦም ኣብ ሚኒስትሪታትን ሲቪላዊ ጽፍሕታትን ክሰርሑ ዝጸንሑ ኣስታት 37 ሓለፍቲ ኣብ እምባተኸላን መደበር ታዕሊም ሳዋን ንወተሃደራዊ ምሕደራን ቅጺ ስርሓት ሚኒስትሪ ምክልኻልን ዝምልከት ስልጠና ይወሃቦም ከም ዘሎ፣ እዚ መደብ እዚ ድማ ብዘይ ኣፍልጦ ላዕለዎት ወተሃደራውያን ሓለፍቲ ሚኒስትሪ ምክልኻል ይካየድ ምህላው ክፍለጥ ተኻኢሉ ኣሎ። ኣብዚ ምስጢራዊ መደብ ስልጠና ዝሳተፍ ዝነበረ እሞ ነቲ ስርዓት ራሕሪሑ ናብ ውሑስ ቦታ ኣትዩ ዝርከብ ኢንጂኒር ክፍሎም መረስዕ ማንጁስ ንምንጭታት ድምፂ መድረኽ ኣብ ዝሃቦ ቃለ ምስክርነት፣ መሰረታዊ ዕላማ ናይቲ ምስጢራዊ ትምህርቲ ነቶም ብስርዓት ኣስመራ ኣስጋእቲ ወይ ዘይቅቡላት ኮይኖም ዝርከቡ ሓለፍቲ ክፍለ ሰራዊትን በራጊድን ኣብ ሲቪላዊ ሓላፍነት ብዝጸንሑ ውልቀ ሰባት ንምቕያሮም ከም ዝኾነ፣ እዚ ድማ እቲ ስርዓት ክሳብ ክንደይ ካብ ሰራዊት ምክልኻል እታ ሃገር ተነጺሉን ርዒዱን ከም ዘሎ ዘነጽር ምዃኑ ኣፍሊጡ። ኢንጂኒር ክፍሎም መረስዕ ኣብ ዘረብኡ፣ ንሱ ኣብ ኩባንያ ህንጻ ናይ ህግደፍ ይሰርሕ ከም ዝነበረ፣ ሃንደበት ብላዕለዎት ሓለፍቱ ተጸዊዑ ድማ ናብ ምክልኻል ተቐይርካ ኣለኻ ዝብል ትእዛዝ ስራሕ ከም ዝመጾ፣ ኣብ ሳዋ ኣብ ዝርከብ ክፍሊ መኮነናት ተጸንቢሩ ድማ ነቲ ምስጢራዊ ትምህርቲ ክወስዶ ከም ዝጀመረ ኣገንዚቡ። ናብ ሳዋ ኣብ ዝኣተወሉ ንሱን መማህርቱን ብሓላፊ ፖለቲካዊ ጉዳያት ህግደፍን ኣማኻሪ ፕሬዚደንትን ኣቶ የማነ ገብረኣብ ሰፊሕ መረዳእታ ከም ዝተዋህቦም፣ መሰረታዊ ዕላማ ናይቲ ትምህርቲ ድማ ንድኻማት ወተሃደራውያን ሓለፍቲ ንምጽጋንን ንዕኦም ኣሊኻ በቶም ሓደስቲ ተምሃሮ ንምትክኦምን ምዃኑ ከም ዝተነግሮም ኣፍሊጡ። ኣብቲ ኣቶ የማነ ገብረኣብ ዝሃቦ መረዳእታ፣ ሓለፍቲ ክፍለ ሰራዊታት ብሰንኪ ዘመዝግብዎ ዘለዉ ድኻማት ብዝሒ ሰራዊት የንቆልቁል ከም ዘሎ፣ መንግስቲ ነዚ ስለ ዝተረድአ ድማ ንዝኣምኖም ሲቪላውያን መራሕቲ ፍሉይ ፖለቲካውን ወተሃደራውን ትምህርቲ ብምሃብ ነቲ ድኻማት ኣብ ምኽላሱ ነቒሉ ምህላው እዩ ሓቢርዎም። ኣብዚ ቅንያት እዚ ኣብ ማእከላይ ባሕሪ ህይወቶም ስኢኖም ዘለዉ ኣማኢት ስደተኛታት ንመሰረታዊ ድኻማት ሃገራት ኤውሮጳ ልዕሊ ካልእ እዋን ዘቃልዕ ከም ዝኾነ ሓያሎ ኣህጉራውያን ትካላት ሰብኣውነት ይወቕሳ ኣለዋ። መንግስትታት ሃገራት ኤውሮጳ ኣብ ማእከላይ ባሕሪ ንዝካየዱ ስርሒታት ምድሓን ህይወት ስደተኛታት ብዕጽፊ ድሕሪ ምድስካለን፣ ኣብቲ ተኣፋፊ ማያዊ ኣካል ናይ ዝጠፍእ ዘሎ ህይወት ስደተኛታት ይዛይድ ምህላው ዘመልከታ ኣህጉራውያን ትካላት፣ ውድብ ሕቡራት ሃገራት ኣብዚ ጉዳይ እዚ ቀጥታዊ ምትእትታዋት ክሳብ ዘይገበረ፣ ህልቂት ስደተኛታት ኣብቲ ከባቢ ክብእስ ከም ዝኾነ ኣጠንቂቐን። ኣብዚ ሳልስቲ እዚ ኣስታት 250 ስደተኛታት ብጻዕቂ ተሳፊሮምለን ዝነበሩ ክልተ ጃላቡ ኣብ ማእከላይ ባሕሪ ድሕሪ ምጥሓለን ህይወቶም ከም ዝሰኣኑን ዛጊት ሬሳታት ናይ ዝወሓዱ ጥራይ ተረኺቡ ከም ዘሎን እዩ ዝግለጽ ዘሎ። ንመንነት ናይቶም ህይወቶም ስኢኖም ዘለዉ ስደተኛታት ብዝምልከት ዝተረኽበ ይኹን ዝተዋህበ ወግዓዊ መግለጺ ከም ዘየለ ዘመልክቱ ዘለዉ ናይ ቀረባ ተዓዘብቲ፣ ኣሃዱታት ስርሒት ምድሓን ህይወት ኤውሮጳዊ ሕብረት ሬሳ ግዳያት ኣብ ምውጻእ እውን እንተኾነ ዝሕቱል ንጥፈት የርእዩ ምህላዎም ወቒሶም። መንግስቲ ጥልያን ኣብ ማያዊ ከባቢ ማእከላይ ባሕሪ ኣብ ስርሒታት ምድሓን ህይወት ስደተኛታት ክነጥፍ ኣዋፊርዎ ዝጸንሐ ብማሬ ኖስትሩም ወይ ባሕርና ዝጽዋዕ ኣሃዱ ኣብ ምዝዛም ናይ ዓመተ 2014 ስርሑ ደው ከብል ድሕሪ ምእዛዙ፣ ኣብቲ ማያዊ ኣካል ብዝኽሰቱ ሓደጋታት ህይወቶም ናይ ዝስእኑ ዘለዉ ስደተኛታት ቁጽሪ ብርኡይ ክውስኽ ምጽንሑ እዩ ዝንገር። መንግስቲ ጥልያን ኣብ ስርሒት ምድሓን ህይወት ማሬ ኖስትሩም ኣስታት 128 ሚልዮን ዩሮ ኣብ ዓመት ሰሊዑ፣ ክሳብ ማያዊ ከባቢታት ሰሜናዊ ኣፍሪቃ ኣብ ዝዝርጋሕ ናይ ኮለላን ድሕነትን ንጥፈታት ይጽዕት ምንባሩ ዝዝከር ኮይኑ፣ ኣብዚ እዋን እዚ እቲ ዕማም ተረኪቡ ኣብ ማያዊ ገማግም ማእከላይ ባሕሪ ናይ ኤውሮጳ ጥራይ ተሓጺሩ፣ ብኤውሮጳዊ ሕብረት ናይ ኣስታት 35 ሚልዮን ዩሮ ጥራይ ምወላ ተገይሩሉ ዝሰርሕ ዘሎ ስርሒት ምድሓን ህይወት ኤውሮጳ ፎርቴክስ፣ ኣብ ምድሓን እቶም ኣብ ሓደጋታት ባሕሪ ዝወድቁ ስደተኛታት ዝተሓተ ውሕስነት ኣንጺፉ ከም ዘሎ እዮም ናይ ቀረባ ተዓዘብቲ ዝወቕሱ። ሓያሎ ተንተንቲ ፖለቲካ እቲ ከባቢ ይገልጽዎ ከም ዘለዉ፣ ኤውሮጳዊ ሕብረት ነቶም ማእከላይ ባሕሪ ሰጊሮም ናብ ኣህጉሩ ዝኣትዉ ዘለዉ ስደተኛታት ከም ማላውያን ስደተኛታት ጥራይ ገይሩ ይወስዶም ብምህላዉ፣ ኤውሮጳዊ ሕብረት ንዋሕዚ እቶም ብዝተፈላለዩ ጸጥታውን ፖለቲካውን ድፍኢት ተቐሲቦም ዝስደዱ ዘለዉ ስደተኛታት ኣብ ምግታእ ተረርቲ መርገጺታት ይኽተል ከም ዘሎ፣ እዚ ድማ ነቶም ተሓለቕቲ ሰብኣውነት ኢና ኢሎም ዝምድሩ መንግስትታት እቲ ሕብረት ዘምሕረሎም ከም ዘይኮነ የረድኡ። ካብዞም ኣብዚ ቅንያት እዚ ብህይወት ዝደሓኑ ግዳያት ናብ ከተማ ላምፔዱዛ ድሕሪ ምእታዎም ይገልጽዎ ከም ዘለዉ፣ ኣብዚ እዋን እዚ ኣብ ማእከላይ ባሕሪ ዘሎ ኩነታት ኣየር ንሓደጋ ዝቃላዕ ምዃኑ ፍሉጥ እናኾነ፣ ኣብ ሊብያ ዝርከቡ ኣሰጋገርቲ ነቶም ስደተኛታት ሓይሊ ብረት እናተጠቕሙ ብግዲ ናብ ጃላቡ ክድይቡን ጉዕዞኦም ክጅምሩን ከም ዝደፋፍእዎም ክፍለጥ ተኻኢሉ ኣሎ። እዚ ናይ ዝሳለስቲ ህልቂት ስደተኛታት ምስቲ ኣብ ማያዊ ገማግም ደሴት ላምፔዱዛ ኣብ 2013 ዝተረኣየ ህልቂት ከም ዝማሰል ዘመልከቱ ጸብጻባት፣ ሃገራት ኤውሮጳ ጠንቂ ስደት ንዝኾኑ ዘለዉ ስርዓታትን ፖለቲካዊ ኩነትን ኣብ ምጽጋን ከይጸዓታ፣ ናብ ሃገረን ዝመጹ ዘለዉ ስደተኛታት ክዓግታ ጥራይ ምፍታን ንዝበኣሰ ህልቂት ከምርሕ ከም ዝኾነ ስክፍታኦም ይገልጹ ኣለዉ። ፖሊስ ዓዲ ጥልያን ኣብ ዘይሕጋዊ ንጥፈታት ንግዲ ደቂ ሰብ ተዋፊሮም ኣብ ልዕሊ እቶም ካብ ሃገሮም ብጸገም ተሰዲዶም ናብ ዓዲ ጥልያን ዝኣትዉ ኣሕዋቶም ኣደራዕ ከውርዱ ዝጸንሑ 25 ኤርትራውያን ገበነኛታት ከም ዝቐየደ ካብታ ሃገር ዝተፈነወ ዜና ኣቃሊሑ። ፖሊስ ዓዲ ጥልያን ኣብ ልዕሊ እቶም ናብታ ሃገር ብማእከላይ ባሕሪ ዝኣትዉ ኤርትራውያን ስደተኛታት ልዑል መጠን ገንዘብ እናኽፈሉን ናብ ካልኦት ሃገራት ኤውሮጳ ክንሰደኩም ኢና እናበሉን ኣብ ናይ ስስዐ ተግባራት ተዋፊሮም ዝጸንሑ ገበነኛታት ካብ 2013 ፈሊሙ መርመራታት ከካይድ ከም ዝጸንሐ፣ መርመራኡ ምስ ደምደመ ድማ ኣብዚ ቅንያት እዚ ክቕይዶም ከም ዝወሰነ ክፍለጥ ተኻኢሉ ኣሎ። እዞም ተቐይዶም ዘለዉ 25 ገበነኛታት ኣብ ሃገሮም ተባዒዶም ናብ ሃገራት ኤውሮጳ ኣብ ልዕሊ ዝኣትዉ ኤርትራውያን ኣሕዋቶም ክፍጽምዎ ዝጸንሑ ናይ ምትላል ተግባራት ንዘይሰብኣዊ ባህሪኦም ዘመስክር ከም ዝኾነ ዘረድኡ ናይ ቀረባ ተዓዘብቲ፣ ኣብ ልዕሊኦም ዝውሰድ ፍርዲ ተሪር ከይኮነ ከም ዘይተርፍ ኣሚቶም ኣለዉ። ፖሊስ ዓዲ ጥልያን ኣብ ሃገሩ ብሓፈሻ፣ ኣብ ከተማ ሚላኖ ድማ ብፍላይ፣ ኣብ ዘይሕጋዊ ንግድን ምስግጋርን ደቂ ሰብ ዝሰርሕ ረቂቕ መርበብ ከም ዘሎ፣ ካብቶም ናብ ካልኦት ሃገራት ኤውሮጳ ክሰግሩ እንከለዉ ዝሓዞም ኤርትራውያን ስደተኛታት ክርዳእ ድሕሪ ምኽኣሉ እዩ ኣብ ልዕሊ እዞም ቀይድዎም ዘሎ 25 ገበነኛታት መጽናዕትታት ከካይድ ጸኒሑ። ንናጽነት ሓበሬታ ማሕንቆ ኮይነን ካብ ዘለዋ ሃገራት ኤርትራ ኣብ ቀዳማይ ደረጃ ከም እትርከብ ኣብ ፈረንሳ ዝመደበሩ ተጣባቒ ጋዜጠኛታት ሪፖርተርስ ዊዛውት ቦርደርስ፣ ማለት ጋዜጠኛታት ብዘይ ዶብ፣ ብሓሙስ 12 የካቲት 2015 ኣብ ዝዘርግሖ ዓመታዊ ጸብጻቡ ደጊሙ ኣመልኪቱ። እቲ ስፍሪ ዓለማዊ ነጻነት ፕሬስ 2015 ኣብ ትሕቲ ዝብል ዓመታዊ ሰነድ ዝሰፈረ ሓበሬታ ከም ዘነጽሮ፣ ኤርትራ ንሰሜን ኮርያ፣ ቻይና፣ ቱርክሜኒስታንን ሶርያን ቀዲማ ኣብ ዝተሓተ መሳልል ተቐሚጣ ምህላዋ ኣረዲኡ። እዚ እዋናዊ ጸብጻብ ጋዜጠኛታት ብዘይ ዶብ ወሲኹ፣ ኤርትራ ንመበል ሻምናይ ዓመታ ካብዚ መሳልል እዚ ከም ዘይደየበት፣ እዚ ድማ ነታ ሃገር ዝመርሕ ዘሎ መንግስቲ ክሳብ ክንደይ ኣብ ምዕፋን ናጽነት ፕሬስን ምድስካል እቲ ነዚ ናጽነት እዚ ዘውሕስ ትሕተ ቅርጽን ዓቲቡ ይሰርሕ ምህላዉ ዘግህድ ከም ዝኾነ ተሓሳሲቡ። ዓለማዊ ቁመና ነጻነት ፕሬስ ልዕሊ ካልእ እዋን እናተዳኸመ ይመጽእ ከም ዘሎ ደጊሙ ዘነጸረ እዋናዊ ጸብጻብ ጋዜጠኛታት ብዘይ ዶብ፣ ናይ ሓበሬታ ነጻነትን ርትዓውነትን ብኸም ምልካዊ ተኸታልነት፣ ቁጠባዊ ውድቀት፣ ዘቤታውን ዞባውን ጎነጻት ይዳኸምን ይጭወን ከም ዘሎ ኣገንዚቡ። ስርዓት ኣስመራ ብዘይ ዝኾነ ፍርዳዊ መስርሕ ሓይርዎም ዘሎ ዓሰርተታት ጋዜጠኛታት ነቲ ኣብ ምድኻም ነጻነት ፕሬስ ዝኽተሎ ኣካይዳታት ዘመስክር ከም ዝኾነ ዝፍለጥ ኮይኑ፣ ከም ኣምነስቲ ኢንተርናሽናል፣ ኣህጉራዊ ሓለዋ ሰብኣዊ መሰላት፣ ጋዜጠኛታት ብዘይ ዶብ፣ ኮሚቲ ንድሕነት ጋዜጠኛታትን ካልኦት ኣህጉራውያን ማሕበራትን ዓመት መጸ ኣብ ዝዝርግሕዎ ጸብጻባት ነቲ ስርዓት ንነጻ ፕሬስ ኣብ ምቕታል ካብ ዝሰርሑ ዘለዉ ስርዓታት ብቐዳምነት እዮም ክጠቕስዎ ዝረኣዩ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና ምክትታልኩም እንዳመስገና ናይ ሎሚ መደብና ኣብዚ ደምዲምና ኣለና። ሰንበት ምሸት ምስ ካልእ ትሕዝቶ ክንምለሰኩም ኢና። ክሳብ ሽዑ ሰላም ቅነ።